ኢየሩሳሌም ናይ ኣሽሓት ዓመታት ታሪኽን ናይ እምነት መሰረትን እያ ሎሚ ድማ ካብ ቅጽርታ ከተማ ወፂና ብወገን ምብራቕ ብግርማ ተጎልቢቡ ናብ ዝርአ እምባ ክነምርሒና ንሸለቆታት ቄድሮንን ኢዮሳፍጥን ተሳጊርና ነቲ ዓቐበት ክንድይብ ከለና ኣብ ቅድሜና ዝርከብ ታሪኽ እምባ ደብረዘይቲ ንረክብ ኣነ ኣብ ደብረዘይቲ እምባ ደው ምስበልኩ ሕዚ ዘለዎ ገጽታ ክዕዘብ ከለኹ መጽሓፍ ቅዱስ ገሊጸ ዘንብብ ዘለኹ ኮይኑ እዩ ተሰሚዑኒ እዚ እምባዚ ስሙ ካብ ጥንቲ ጀሚሩ ብዝበቕሉሉ እዋምን ኣውሊዕ ዘይትን ምኽንያት እዩ ተሰይሙ እቲ ናይ ታሪኽ ጸሓፊ ዮሴፍ ከም ዝበሎ ጥንቲ ኣብዚ ቦታዚ ኣውሊዕ ጥራሕ ዘይኮነስ ተምሪ ዘንባባን ዝተፈላለዩ ፍረታትን ብበዝሒ ይበቕሉ ከም ዝነበሩ ይንገር ሎሚ እውን እንተኾነ እቶም ጥንታውያን እዋም ኣውሊዕ ነቲ ቦታ ፍሉይ ድባብ ሂቦምዎ ይርከብ ካብዚ ጫፍ እዚ እምባዚ ኮይንኩም ክትርእዩ ከለኹም ምድሪ ይሁዳ ቁልቁል ይርአ ክሳብ ሩባ ዮርዳኖስ ሓሊፉ እውን ክሳብ ኤዶምያስ ሞዓብን ኣሞንን ይበጽሕ ደብረዘይቲ ንዓና ንክርስቲያን ጥራሕ ዘይኮነስ ኣብ ናይ ኦሪት ስርዓት እውን ዓብይ ቦታ ነይርዎ እዩ እስራኤላውያን ቀይሕ ላም ሓሪዶም ብምንዳድ ሓመኾሽቲ ንመተንጽሂ ዝወስዱ ካብዚ እምባዚ ነይሩ ሓመኾሽቲ ንመንጽሂ ዝወስዱ ካብዚ ቦታዚ ነይሩ ኣብ ዘመን ሓድሽ ኪዳን ድማ ጎይታና መድሓኒና ኢየሱስ ክርስቶስ መዓልቲ ኣብ ቤት መቕደስ ከምህር ውዒሉ ምሕደሪኡ ኣብዚ እምባዚ እምባ ደብረዘይቲ ይገብር ነበረ ከምኡውን ኣብ እምባ ደብረዘይት ንቅዱሳን ሐዋርያት ኣኪቡ ኣቡነ ዘበሰማያት ዝመሓረሉ ትንቢት ፍጻመ ዓለም ዝተዛረበሉን ደብረዘይቲ ንዕርገት ጥራሕ ዘይኮነስ ዳግማይ ናይ መምጽኡ ተስፋ ዝንገረሉ እምባ እውን እዩ እቲ ናብ ሰማይ ክዓርግ ከሎ ዝረኣኽምዎ ኢየሱስ ክርስቶስ ከምኡ ድማ ብደበና ተመሊሱ ክመጽእ እዩ ዝተባሃለሉ ቅዱስ ቦታ እዩ ኣነ ኣብዚ እምባዚ ዘሕለፍክዎ ግዜ ኣብ መንጎ እምነትን ታሪኽን ዝተገበረ ጉዕዞ ነበረ ደጊምና ብኻልእ ቅዱስ ቦታ ክሳብ ንራኸብ ሰላም ጽንሑ